ኣርእስተ ዜና። መበል 1499 በዓል መውሊድ ኣብ ዝተፈላለያ ከተማታት ኢትዮጵያ ብድምቀት ተኸቢሩ ውዒሉ። ምምጻእ ነቢዩ መሓመድ መልክዕን ጸባይን ዓለም ከም ዝቐየረ ቀዳማይ ሚኒስትር ኣብይ ኣሕመድ ገሊጾም። ካብ ወጻኢ፣ ቬንዙዌላ ፕሬዝደንታ ንምቕታል ውዲት ፍሒሶም ንዝበለቶም ዜጋታት ኣሜሪካን ስፔንን ኣሲራ። ጥዕና ይሃበለይ። ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ድሕሪ ዝሓጻር መሰጋገሪት ክንራኸብ ኢና። መኣዲ ዜና ኢቲቪ ትግርኛ ይጅምር ኣሎ። ምስ ዜናታት ጌታቸው ኣለሙ ሓቢረኩም ክጸንሕ እየ። ኣቐዲመ ግን ንመላእ ሰዓብቲ እምነት እስልምና እንኳዕ ንመበል 1499 በዓል መውሊድ ኣብጽሓኩም ክንብል ንፈቱ። ምስ ዜናታት ጌታቸው ኣለሙ ምሳኹም ክጸንሕ፣ ሰናይ ምክትታል ንክኾነልኩም ድማ ትምኒትና እዩ። ምምጻእ ነቢዩ መሓመድ መልክዕን ጸባይን ዓለም ከም ዝቐየረ ቀዳማይ ሚኒስትር ኣብይ ኣሕመድ በዓል መውሊድ ኣመልኪቶም ኣብ ዘመሓላለፍዎ መልእኽቲ ገሊጾም። ቀዳማይ ሚኒስትር ኣብይ ኣሕመድ ንበዓል ልደት ነቢዩ መሓመድ ኣመልኪቶም መልእኽቲ እንኳዕ ኣብጽሐኩም ኣመሓላሊፎም። እቶም ቀዳማይ ሚኒስትር ኣብ መልእኽቶም እቲ በዓል ምጽዋዕና እንሓስበሉ ኢሎም። ነቢዩ መሓመድ ዝመጸሉ ልኡኽ፣ ዝሰርሖም ስራሕትን ዘምጾም ውጽኢታትን ክንዝክር ኢና እውን ኢሎም። ምምጻእ ነቢይ መሓመድ ዓለም ቅድሚኡ ካብ ዝነበረትሉ መልክዕን ጸባይን ቀይርዋ እዩ ብምባል ምምጽኦም ታሪኽ ዓለም መኽፈሊ ኮይኖም እዮም። ኣብ ዘበኖም ክሰርሕዎ ዝኽእሉ እውን ሰሪሖም እዮም ኢሎም። ብምኽንያት እቲ በዓል እንኳዕ ኣብጽሐኩም ብምባል ንመጅሊስ መበል 50 ዓመት እንኳዕ ኣብጽሐኩም ክብሉ መልእኽቲ ኣመሓላሊፎም። ህያብ ሓዱሽ ዓመት ኮርፖሬሽን ብሮድካስቲንግ ኢትዮጵያ ንዓብዪ ፊልም ተዘክሮኹም፣ ንመጽሓፍ ብሉጽ ደራሲ ክቡር ዶክተር ሃዲስ ኣለማየሁ፣ ብሉጽ ተኸታታሊ ፊልም ፍቅር እስከ መቃብር፣ ንመዘከርታ ፕሮግራም ዓብዪ ፊልም ኢቲቪ ሒዝናልኩም መጺና ኣለና። የገረመው ሙያው ምንድን ነው? እሳ አሳምሮ የሚያርስ ወርቅ ገበሬ ነው። ውድ ልጄን ለጋብቻ መጠየቃችሁን እንደ ድፍረት ነው የምወስደው። ብቻናል ተሓድሶ ኢቢሲ ካብ 2 ሰዓት ጀሚሩ ምስ ስድራኦምን ፈተውቶምን ብሓባር ብምዃን ካብ ክፍሊ 1 ክሳብ 4 ብተኸታታሊ ይረኣዩ። ተዘክሮኹም ኣሐድሱ፣ ተዘክሮ የንብሩ። የእናት የአባትሽ ሀሳብ ግን ግራ ነው። ሁለቱም ከተዳሩ በኋላ ነው። እንግዲያው ዘፍኖ ያሳየና። ኧረ ውሸቱን ነው። ደጊምና እንኳዕ ንሓዱሽ ዓመት ኣብጽሐኩም። ኮርፖሬሽን ብሮድካስቲንግ ኢትዮጵያ። አያ ካሳ እንዲያስተምረኝ ነው የምፈልገው። ከምን አድገሽ ለማለት በቃሽ አንቺ? አንቺን ላለመዳር መስሎሽ ነው? ኣብ ዝተፈላለዩ ሃገራውን እዋናውን ዛዕባታት ዝጠመተ ስልጠና ንላዕለዎት ኣመራርሓ ፓርቲ ብልጽግና ምሃብ ተጀሚሩ። ኣብ ዝተፈላለዩ ሃገራውን እዋናውን ዛዕባታት ዝጠመተ ስልጠና ንላዕለዎት ኣመራርሓ ፓርቲ ብልጽግና ይወሃብ ኣሎ። ፕሬዝደንት ፓርቲ ብልጽግና ቀዳማይ ሚኒስትር ኣብይ ኣሕመድ እቲ ስልጠና ኣጀሚሮምዎ። የህልም ጉልበት ለእመርታዊ እድገት ዝብል መሪሕ ሓሳብ ዘለዎ ስልጠና ከም ዝኾነ እውን ተገሊጹ ኣሎ። ብጠንካራ ፓርቲ ጠንካራ ኣፈጻጽማ መንግስቲ ዕላዊ ብምግባር እቲ ፓርቲ ንህዝቢ ዝኣተዎ ቃል ብጭቡጥ ንምዕዋት ልዑል ዓቕሚ ዝፈጥር እዩ ክብል ካብቲ ፓርቲ ዝረኸብናዮ ሓበሬታ ኣረዲኡ። እቲ እቲ ስልጠና ክሳብ 15 መስከረም 2017 ዓመተ ምህረት ዝካየድ እንትኸውን፣ ኣብቲ ዝወሃብ ዘሎ ስልጠና ካብ ኩለን ክልላትን ክልቲአን ምምሕዳራት ከተማን ከምኡ እውን ትካላት ፌደራል ዝተውፃፅኡ ልዕሊ 2000 ላዕለዎት ኣመራርሓ ፓርቲ ብልፅግና ይሳተፉ ከም ዘለዉ እውን እቲ ሓበሬታ ኣረዲኡ ኣሎ። ኢትዮጵያን ቻይናን ወተሃደራዊ ምትሕብባረን ንምዕባይ ተሰማሚዐን። ብላዕለዋይ ኤታማዦር ሹም ሓይልታት ጦር ተሸላሚ ሜዳይ ቀዳማይ ደረጃ ጥቁር ኣንበሳ ዝለዓለ ተግባር ኢትዮጵያ ፊልድ ማርሻል ብርሃኑ ጁላ ዝተመርሐ ላዕለዋይ ወተሃደራዊ ልኡኽ ኣብ መበል 11 ፎረም ሻንሻን ቤጂንግ ይሳተፍ ኣሎ። ንሓበራዊ መጻኢ ሰላም ምፍላጥ ብዝብል መሪሕ ሓሳብ ብቻይና ኣብ ዝተሰናደአ መበል 11 ፎረም ሻንሻን ቤጂንግ እናተኻየደ ይርከብ። ብፊልድ ማርሻል ብርሃኑ ዝተመርሐ ጉጅለ ልኡኽ ጎድና ጎኒ እቲ ፎረም ምስ ኣዛዚ ጥሙር ወተሃደራዊ ሓይሊ ቻይና ጀነራል ሉኤ ዠንሊ ኣብ ክልቲኣዊ ጉዳያት ተዛትዮም። ኣብቲ እዋን ዘተ ክልቲኦም ወገናት ኣብ ሓምሻይ ወለዶ ዋርፌር፣ ኣብ ስግግር ቴክኖሎጂ፣ ኣብ ወተሃደራዊ ናውቲን ወተሃደራዊ ህንፀት ዓቕሚ ብሓባር ንምስራሕን ምትሕብባሮም ናብ ዝለዓለ ብርኪ ንምስግጋርን ኣብ ስምምዕ ከም ዝበፅሑ እውን ተገሊጹ ኣሎ። ኣብ መዛዘሚ እቲ ዘተ ፊልድ ማርሻል ብርሃኑ ጁላ ጀነራል ሉኤ ዠንሊን ኣብ ምርድዳእ ዝበፅሑሎም ጉዳያት ናብ ተግባር ንምስግጋር ዘኽእል ሰነድ ስምምዕነት ከም ዝተፈራረሙ እውን ተገሊጹ ኣሎ። ሓዱሽ ሓጎስ ብሓዱሽ ተስፋ ሓዱሽ ዘመን እንትመጽእ፣ ብብርሃን ተስፋ ዕምበባ ይደምቕ፣ ድሙቕ ጉዕዞ ይኸውን። ዘመን ብዘመን እንትትካእ፣ ብፍላይ ኢቲቪ ትግርኛ ሓጎስን ፍሽኽታን ሒዙ ንገዛና ደበኽ ይብል። ሓዱሽ ዓመት ሓዱሽ ንክኸውን ዝተፈላለዩ ምድላዋት ዛዚሙ ናባኹም ከቕርብ እዩ። ኣብ ዝተፈላለዩ ምድላዋት ኢቲቪ ትግርኛ ፍርያትኩምን ግልጋሎትኩምን ንክተፋልጡ ተዓዲምኩም ኣለኹም። ኢቲቪ ትግርኛ እንኳዕ ን2017 ኣብጽሐኩም ኣብጽሐና ይብል። ርሑስ ሓዱሽ ዓመት ኢቲቪ ትግርኛ። ሓዱሽ ዘመንና ይስመረልና፣ ብሩህ ተስፋና ብሓጎስ ገይሩ ሰላም ጥዕና መጻኢ ዓመት የጋንየና። ዩኒቨርሲቲታት ተምሃሮ ብእዋኖም ንምቕባል ዘኽእል ምድላዋት ከም ዝወገና ተገሊጹ ኣሎ። ላዕለዎት ትካላት ትምህርቲ ንዘመነ ትምህርቲ 2017 ተምሃሮ ብእዋኖም ንምቕባል ዘኽእል ምድላዋት ምዝዛመን ሚኒስቴር ትምህርቲ ገሊጹ። መራሒ ኣካያዲ ስራሕ ጉዳያት ኣካዳሚ እቲ ሚኒስቴር ዶክተር ኤባ ሚጀና ኣብ 2017 ዓመተ ምህረት ዩኒቨርሲቲታት ንጽሬት ትምህርቲ ፍሉይ ጠመተ ብምግባር ከም ዝሰርሓ ተዛሪቦም። ሚኒስቴር ትምህርቲ ጽሬት ትምህርትን ሓፈሻዊ ኣፈጻጽማን ንምክትታል ዘኽእል ስምምዕነት ምስ ኩለን ዩኒቨርሲቲታት ከም ዝኽትም እውን ሓቢሮም። እቲ ስምምዕነት ስራሕቲ ቆጺሩ ብምሃብ ኣፈጻጽምኦም ንምክትታል ዝሕግዝ እዩ እውን ኢሎም። 675 ነጥቢ ብምምጻእ ብብርኪ ሃገር ብሕታዊ ጸብለልታ ዝዓተረ ተምሃራይ ዮናስ ንጉስ ኣብ ሽረ ድሙቕ ኣቀባብላ ተገይሩሉ። ኣብ ሃገራዊ ፈተና 12 ክፍሊ 675 ነጥቢ ብምምጻእ ብብርኪ ሃገር ብብሕታዊ ጸብለልታ ዝጨበጠ ተምሃራይ ዮናስ ንጉስ ኣብ ከተማ ሽረ ድሙቕ ኣቀባብላ ተገይሩሉ። ንተምሃራይ ፍሉይ ካልኣይ ብርኪ ቤት ትምህርቲ ቃላሚኖ ዮናስ ንጉስ ማሕበር ቀዳሞት ተምሃሮን ፈተውትን ቤት ትምህርቲ ፀሃየን ምምሕዳርን ነበርቲን ከተማ ሽረ እንዳስላሴን እዮም ኣቀባብላ ገይሮምሉ። ብተወሳኺ ኣብቲ ስነ ስርዓት ኣቀባብላ ንቐጻሊ ዕማሙን ባህጉን ዝሕግዙ ዝተፈላለዩ ናውትታት ትምህርትን ገንዘብን ተበርኪቱሉ። ተምሃራይ ዮናስ ንጉስ ኣብ ናይ ሎም ዘበን ሃገራዊ ፈተና 12 ክፍሊ 675 ካብ 700 ብምምጻእ ብብርኪ ሃገር ታሪኻዊ ዝተባህለ ውጽኢት ምምዝጋቡ ሚኒስቴር ትምህርቲ ምግላጹ ዝዝከር እዩ። መበል 1499 በዓል መውሊድ ኣብ ዝተፈላለያ ከተማታት ኢትዮጵያ ብድምቀት ተኸቢሩ ውዒሉ። መበል 1499 በዓል መውሊድ ኣብ ከተማታት መላእ ኢትዮጵያ ብድምቀት ዝተኸብረ እንትኸውን፣ በዓል መውሊድ ሰናይ ተግባራት ነቢይ መሓመድ መምርሒ ህይወት ንምግባር ብምሕሳብ ዝኽበር በዓል እዩ። ኣብ ከተማ ኣዲስ ኣበባ ኣንዋር መስጊድ ሓዊሱ ኣብ ሃረር ሸዋበር፣ ጋምቤላ፣ ጅማ፣ ባህር ዳር፣ መቐለ ሓዊሱ ኣብ ካልኦት ከተማታትን ኣቦታት ሃይማኖት ተኸተልቲ እምነትን ዝተፈላለዩ ኣካላትን ኣብ ዝተረኸብሉ ብድምቀት ተኸቢሩ ምውዓሉ ተሓቢሩ ኣሎ። ምሁራን፣ መምህራን ሃይማኖትን ኣንቃሕቲ ማሕበረሰብን ኣብ ክንዲ ኣብ ኣፈላላይ ኣብ ሓድነት ንኽሰብኩ ጻውዒት ቀሪቡ። መበል 1499 በዓል መውሊድ ኣብ ኣዲስ ኣበባ ኣንዋር መስጊድ ብድምቀት ተኸቢሩ ውዒሉ። ተቀዳሚ ምክትል ፕሬዚደንት ላዕለዋይ ቤት ምኽሪ ጉዳያት እስልምና ሼኽ ዓብዱልከሪም ሼኽ በድረዲን ንመጅልስ ፌደራል ወኪሎም ኣብቲ ክብረ በዓል መልእኽቲ ኣመሓላሊፎም። ኣብ መልእኽቶም ድማ ኩሉ ማሕበረሰብ ሙስሊም ኣብ ጎድኒ መንግስቲ ደው ብምባል ንሰላም ኢትዮጵያ ንሓድነትን ልምዓትን እጃሙ ንከወፊ ጸዊዖም። ምሁራን፣ መምህራን ሃይማኖትን ኣንቃሕቲ ማሕበረሰብን ኣብ ክንዲ ኣብ ኣፈላላይ ኣብ ሓድነት ንኽሰብኩ ጻውዒት ኣቕሪቦም። ምክትል ፕሬዚደንት ላዕለዋይ ቤት ምኽሪ ጉዳያት እስልምና ኣዲስ ኣበባ ሼኽ ፈቱዲን ሓጂ ዘይኑ ብወገኖም፣ ኣብ ውሽጢ ዓድን ወጻእን ዝነብሩ ኢትዮጵያውያን ሰላምን ምዕባለን እዛ ሃገር ንኽጸንዕ ደገፍ ንኽገብሩ ሓቲቶም። እቲ ማሕበረሰብ ሙስሊም ንሰላም እዛ ሃገር ዘብዒ ደው ንክብል እውን ጻውዒት ኣቕሪቦም። ሓላፊት ቢሮ ሰላምን ጸጥታን ከተማ ኣዲስ ኣበባ ሊድያ ግርማ ብወገነን፣ በዓል መውሊድ ሰኔ እና ነቢዩ መሓመድ ዝኽበረሉ ምዃኑ ድሕሪ ምልዓል፣ ማሕበረሰብ ሙስሊም እውን ናቶም ኣርኣያነት ብምስዓብ ሃገሩን ወገኑን ንኽድግፍ ጻውዒት ኣቕሪበን። እቲ ማሕበረሰብ ኣሰር እቶም ነቢይ ብምስዓብ ንምርግጋጽ ሰላምን ልምዓትን ሃገር እናበርከቶ ዘሎ ኣስተዋጽኦ ኣጠናኺሩ ንክቕጽል እውን ሓቲተን። ላዕለዋይ ጸሓፊ ጉባኤ ሃይማኖት ኢትዮጵያ ሊቀ ትጉሃን ቀሲስ ታጋይ ታደለ ብወገኖም፣ ብወገን ተወካሊኦም ኣብ ዘመሓላለፍዎ መልእኽቲ፣ መውሊድ ካብ ሃይማኖታዊ ረብሕኡ ብተወሳኺ ማሕበራውን ቁጠባውን ረብሓ ከም ዘለዎ ገሊጾም። ኣብ ውሽጥን ወጻእን ዝቕመጡን ንሃገሮም ውፉያት ዝኾኑ ሙስሊም ኢትዮጵያውያን ንብሄራዊ ረብሓ ኢትዮጵያ ይገብርዎ ዘለዉ ቃልሲ ኣርኣያነት ዘለዎ ምዃኑ ጠቒሶም። ማሕበረሰብ ሙስሊም መውሊድ እንተኽብር ኣብዚ ሃገር ዝተመዛበሉ ኣዶታትን ኣቦታትን ኣሓትን ኣሕዋትን ብምድጋፍ ክኸውን ከም ዝግባእ እውን ጻውዒት ኣቕሪቦም። ብቀጥታ ፈነወ ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ነቢዩ መሓመድ ኣብ ሃይማኖት እስልምና ልዑል ቦታ ዘለዎምን መርኣያ ሰብኣውነት፣ ምትሕልላይ፣ ፍቕርን ፍትሕን ብምንባሮም ኣመንቲ እስልምና ኣሰሮም ክስዕቡ ከም ዝግባእ ተሳተፍቲ እቲ በዓል ገሊጾም። ደሃብ ያሲን ኣዘራሪባቶም ኣላ። መውሊድማ ዕፃና ረቢ ገብርዎ እዩ እምበይ ኣዳምን ኣይረኸብዎ እዩ። ንሕና ግን ኣልሓምዱሊላህ ረብል ዓለሚን መውሊድ እናነኣሰናዮ ዶም ታሕጓስ እዩ። 50 ዝነበረ ሰላት ኣብ ሓሙሽተ ዳውረደ ሓደ ነብይ የለን። ብምሉእ እዚ ኩሉ ህንደይ ሽሕ ሓሊፉ እዩ። ደኦም ግን ስብሓንላህ ደእምቶም ሽክሪ እዩ። ናሕና ኸዚ መውሊድ ሽክሪ እዩ። ኣልሓምዱሊላህ ረብል ዓለሚን። ኩልና መቸም ረቢ ያቐንየና። ጽቡቕ ዕድል እዩ እንህና ሕና። ኣልሓምዱሊላህ ቁርኣን ብኦም ወሪዱ፣ ኩሉ ኸይረት ብኦም እዩ ትገነ። ኣብ ቀዳምና ሃም ዝበለ ኸይሪ የለን። ደሓር ነብይ ኣይበጽሖ። ሕና ግን ኣልሓምዱሊላህ ረብል ዓለሚን ዑምርና ኣብዚ በጺሑ ብደስታ ምስ መሻይኽና ኸዘለለ መንገዲ መሻይኽ መውሊድ ማለት ዓብዪ ንዕማ እዩ። ሰላዋት ኣሓና ጀመርናዮ። ረቢ በዓሉ ጀሚርዎ። إن الله وملائكته يصلون على النبي يا أيها الذين آمنوا صلوا عليه وسلموا تسليما። መውልድ ማለት ሰላዋት እምበይ ካልእ ነገር የብሉን። إن الله ባዕሉ ጀምርዎ ጎይታ በሎም። وملائكته ملائكة الرحمن يصلون على النبي በነቢዩ መሐመድ እናወረዱ እዮም እሞ፣ يا أيها الذين آمنوا ኣቱም ዝኣመንኩም ባሮተይ፣ صلوا عليه ኣነ መላኢካይ ሃም ናውረድናሉ፣ ንሳትኩም እውን ኣውርድሉ ብሎ እዚ መጹእና እዩ። ና ጎይታ እዚ እዩ መውልድ ማለት ሰላዋት ደስታ ዱዓ እዩ። የናፋቂን ጉበት ሑቡ የሚያቀልጠው አለሸክ በጋራ አጥንት የሚፈልጠው የመውደዱ ፍቅር የመውደዱ ወኔ ነቢ ዘይኔ ነቢ ዘይኔ። ነቢያችን ነው። اللهم صل على محمد نبي መድሒ ተኾነ እውን ካብ መካ መዲና ተኣትዩ ተለዉ፣ أشرق بدر علينا من ثنية وداع، وجب شكر علينا ما دعا لله داعي، أيها المبعوث فينا جئت بالأمر المطاع ኢሎም ተቐብሎሞ ናይ መዲና ሰባት ብድበ እዮም ተቐቢሎሞ ብደስታ ብዕልልታ። እዚ ኸዚ ብድዓ ድብል ጃሂላት እዮም ዛቶም ምንም የብሎምን። ኣልሐምዱሊላህ ረብል ዓለሚን። ኣሕና እቲ ቁርኣን ጎይታ በዓል ዝጀመሮ እቲ መንገዲ ኢና ተኻትልና ንኸድ ኣለና። ኣልሐምዱሊላህ ረብል ዓለሚን። اللهم صل ብዝተፈላለዩ ስርዓታት ሃይማኖት እስልምና በዓል መውሊድ ምኽባሮም ነበርቲ ከተማ ሃረር ገሊጾም። ነቲ በዓል ብምርዳእን ብምትሕግጋዝን ክበዓል ከም ዝግባእ እውን ርእይቶኦም ሂቦም። ቴዎድሮስ ታደሰ ኣዘራሪብዎም ኣሎ። ያው እያከበርን ያለነው ድሆችን በማብላት። ንዝተጸገሙ ወገናትና ብምሕጋዝ ኢና እናኽበርናዮ ዘለና። ጸሎት ብምግባር፣ ቁርኣን ብምቕራእ፣ መንዙማታትን ነሺዳታትን ብምቕራብ ኢና እናኽበርናዮ ዘለና። ነቢ መሓመድ ካብ ውልደቶም ክሳብ ሕልፈቶም ዘሎ ተረኾም ብምዝኻፍ ኢና ነዚ በዓል ነብዕሎ ዘለና። የመውሊድ በዓል በዚች በመቻቻል፣ በሰላም፣ በፍቅር በሆነች ከተማ። ናይ ሎሚ ዘመን በዓል መውሊድ ምልክት ምክኣልን ሰላምን ፍቕር ኣብ ዝኾነት ከተማ ሃረር ኢና ነኽብሮ ዘለና። በዓል ሎሚ ዘመን ፍልይ ዝበለ እዩ። ካብ ህጻናት ክሳብ ዓበይቲ ኣብዚ መድረኽ እዚ ተራኺቦም እናኽበርዎ እዮም ዘለዉ። የመውሊድ በዓል የታላቁ ነቢይ ከጨለማ ወደ ብርሃን የወጣንበት። በዓል መውሊድ ነቢዩ መሓመድ ካብ ጸልማት ንምውጻእ ምኽንያት ዝኾኑልና ዕለት እዩ። በዚ ምኽንያት ንሶም ዝተወለድሉ ዕለት ምኽንያት ብምግባር ብድሙቕ ኩነታት ኢና እናብዕልናዮ ዘለና። ቁርኣን እናቐራእና፣ ጸሎት እናቕረብና፣ ዝኪር እናገበርና ብድሙቕ ኩነታት እናኽበርናዮ ኢና ዘለና። ሙሉ ስነ ምግባር የነበራቸው ነበሩ። በማንኛውም ጉዳይ ነቢይ ሙሉእ ስነ ምግባር ዝነበሮም እዮም ነይሮም። ኣብ ዝኾነ ጉዳይ ነብዩና ስነ ምግባሮም ዝተማልኦ እዩ ነይሩ። ስለዚ ኩሉ መንእሰይ ብፍላይ ሕዚ ዘሎ ኣብነት ክንገብሮም ይግባእ። ህያብ ሓዱሽ ዓመት ኮርፖሬሽን ብሮድካስቲንግ ኢትዮጵያ ንዓብዪ ፊልም ተዘክሮኹም፣ ንመጽሓፍ ብሉጽ ደራሲ ክቡር ዶክተር ሃዲስ ኣለማየሁ፣ ብሉጽ ተኸታታሊ ፊልም ፍቅር እስከ መቃብር፣ ንመዘከርታ ፕሮግራም ዓብዪ ፊልም ኢቲቪ ሒዝናልኩም መጺና ኣለና። ገረመ ሞያው ምንድን ነው እሳ? አሳምሮ የሚያርስ ወርቅ ገበሬ ነው። ውድ ልጄ ለጋብቻ መጠየቃችሁን እንደ ድፍረት ነው የምወስደው። ብቻናል ተሓድሶ ኢቢሲ ካብ 2 ሰዓት ጀሚሩ ምስ ስድራኦምን ፈተውቶምን ብሓባር ብምዃን ካብ ክፍሊ 1 ክሳብ 4 ብተኸታታሊ ይረኣዩ። ተዘክሮኹም ኣሐድሱ፣ ተዘክሮ የንብሩ። የእናቴ አባትሽ ሀሳብ ግን ግራ ነው። ሁለቱም ከተዳሩ በኋላ ነው። እንግዲያው ዘፍኖ ያሳየና። ኧረ ውሸቱን ነው። ደጊምና እንኳዕ ንሓዱሽ ዓመት ኣብጽሐኩም። ኮርፖሬሽን ብሮድካስቲንግ ኢትዮጵያ። አያ ካሳ እንዲያስተምረኝ ነው የምፈልገው። ከምን አድገሽ ለማለት በቃሽ አንቺ? አንቺን ላለመዳር መስሎሽ ነው? ኣብ መወዳእታ ዜና ወጻኢ። ቬንዙዌላ ፕሬዝደንታ ንምቕታል ውዲት ፍሒሶም ንዝበለቶም ዜጋታት ኣሜሪካን ስፔንን ኣሲራ። ሰብ መዚ ቬንዙዌላ ፕሬዝደንት ሃገር ንምቕታል ውዲት ብምእላም ዝተጠርጠሩ ሰለስተ ኣሜሪካውያንን ክልተ